وسناي نأخذكم يكون زخبركم من زخبركن انتقطاتلتي مربنا لبنا نايلومي تحستو مدبنا كاب ناي سولوس نقوك أريوك أتر زرقام تحستو زمدب زغز عليك خون بسالوس نمجمار أكاديميا وتمرتي مركوس بمقبار أقدستيك ومن نقر عربنا لكم نيرنا أبتي بتسابرهن ميكيل كابسترالوت مصعف بهجيز توكسنايو تمرتن ولدن زبلارستي دكنا بتمرتي بنصات نمقبارم قرينا قد ولدي انتاي كمثل كم زلو وزرقيانات بتات أقربنا نمقصلت أن نخالق تحسوتاتنا داغماي كنرخب بمبال تفلالينا نيرنا مقصلت بقر انه يسعب سلازي مسانا حبروم قداميت عمت وسانيت بمقانا بفلوي يتعرلام قلعة نفلما جزية في دلك قوتر تمرتي أبز جمرة الأوان نجارات سلاز حدثو حيال ناي مدهساس مفلات الليتات هاللوام أبز أوان زينة قلعة زاد اللي متبب عن قوترن بمقبار عود تقبره كم عبو وفريه تتححزم قال كابتي ولديك قبروهم زلوم نتفتها الدماء وترو حيل الزهوبة متببع قبرلون وعلى تمرتي تقدسكا حتتون ترازو بعتبت جنسيلكا رأيون قصالي بزعباتي زتمهرو اب جزا كصنعون زخونه زي تردو طراي زي كونه ولا قرب حرخرق زبلو نغرات كحتكا اتبابعيون كم تردون جبر اب كفلي كغبرو زلوم سنه مغبار مهرو نابنت ممر اب زغصلو غزيه بصمونا مكتتال زي تردو محتاتن ولا يغاغا ممر نزحاتو كملسن اب زخونه تمهرتاو نطفتات مستافن كزوتر قصال معدوم مغنياتو اتي اب كفلي بنطفت زواسا تمهراي تربحتي مسرح ممهارن مستمهارن أبيت مرتو بستخ على متأنا أبكرميت كوف كبل مخرّا مبزحتو إجزاء نفعات مهاره أبكرميت يوم زمرتهم إزخاء أمونغوتا مهارين ممهرن زخونة مهاراي سلزيهلو نتزوها تمرتي كي باتخا بأنكروخ كتاتلو يخلم كرميت كوف ناي مبال عدل انت زي رخيبوغن بستخ على متأن انتاوي كتتلو كحيل ممعاد يكال بزخونة زقبر زي تمرتاو نتفات كي سرق عبد تمرتاو مكتتالو عتوب نكخون تمحصن نمبر دحرواي سرياتاتون ناي حماقات مالت هيكونن سرعون أقولن أوان مزنعة نخلم حجزهم زي أفلما مالت كساب زلمدوس على عكبلوس لزغل بعتوب اتخاتات اللهم أبتنسو زتنا على الجزء أبتجزاء فولي غالبوز سر مزنقع ناي تلفزيون بروجرامات مالت مرباتن كالن نتقول عز السحب نجر كيهلو تتأكلهم كاب كلتن لعلي قرعة مزهلو ناي مكننا أبهار سلازحدرو أب حدا جزية كم تصنعو جبر صمونا زلو كفلي انت تفلي لهم تمرات إيقون انت زي كوينجن أب تحبراوي كفلي بحبار كم تصنعو جبر مسمى مهرانو كتعال ركب بمقبار كونتاتو بقربات خطاتلون أما زنون بعابيو بيت مرتو كم جزء كم زفتو خد جبر فتن نقول سوني دو يفتو ويس عربي أستبهل اللوم سوني متيا من تمرتك خداي زبل انت راخوينو صلت تمرتي يحدر على مو تنك مسلي وفتشم أوتا دحر صفوف سراح أيو جزان أقول مصنعة تراي كم زريو جبرام إذا مالت أبتا مدبتنا مصنعة جزيو بعلو حاسبو كتاتل أتبابا عيون تختاتلون إذا انت زيجيرو قال كابت مقرمي سنة سرعات مالت كم ممعاد مخوراي نايم زنقع مدبات مخلا مقلال زعمسلو نتبتات تدقيمكات كتسرعو فتن مغرت أوتا كتالولو سلزقل تتأنققلون كم تسقبات صعري كرئن كله دما بزقبر زولو صعري حقوس مخانكا كتالي حابرون بلبي التباب عيون نزحفو سعوت أدنقلون تنبلون أيكون ندقل عازخون عام أدامز بس حسابون انتخونه نعوت وعلتو كل جزية كتدنقلون كلخا زهبو حيل درغيتن أزيو عبيون سلازي قلعة أبتمرتو تصبق مز السرح مالت
ኣብ መርመራ ይኹን ዕዮታት ክፍልን ገዛን ጽቡቕ መዘናጥፍ እንተወሓደ ክሳብ ክንደይ ከም ዝተሓጎስካሉ ብተመስጦ ግለጸሎም ከምኡ ምስራሕ ማለት ዓባ ዓወት ምዃኑ ብዘረድእ ቃላት መጉሶም ብልጫ ተወሲድካ ኢልካውን መብጽዓ ክትኣትወሉ ይከኣል እዩ እዚ ግን ኣብ ንኣሽቱን ቆልዑን ንግዚኡ እምበር ምስ ግዜ እቲ ዓወት ካብ ውሽጦም ከም ዝብህግዎ ክትገብሮም እዩ እቲ ዝሓሸ ብዝኾነ ግን ብልጫ ኣብ ዝወስደሉ እዋን ነታ መዓልቲ ንዕኡ ብዘማእከለ መንገዲ ብድምቀት ጸንብልዋ ባህ የብሎ ይትብሎ ህያብ ኣእምኻ ብዘፍቀዶ እንተገዛእካሉውን ድርዒ ደስታ ይኾኖን ዝያዳ ሓላፍነት የሰክሞን እሞ ነቲ ኣጋጣሚ እናሻዕ ክድገም ዝያዳ ድፍኢት ይሕድር እዚ ሓይሊ ደስታ ይኸዓ ነቲ ቆልዓ ሓንሳብ ምስ ነኸሰ ካብ ብልጫ ሰተት ከም ዘይብል ዝገብሮም ቀጻልነት ዓወት ምርግጋጽ ኣብቲ ፈለማ ዓወታት ኩሉ ግዜ ዓወት ዝጨበጠን እሞ ዓብ ምትብባዕ ዝረኸበን ተመሃራይ ቀጻሊ ዕውት ኮይኑ ክቕጽል ዘለዎ ተኽእሎ ኣዝዩ ዓብዩ ይኹን እምበር ምክትታል ስድራ ኣብቅዕ ማለት ኣይኮነን ብዝተፈላለየ ምኽንያት ተመሃራይ ካብቲ ደረጃ ብቕዓቱ ክጎድል ምስትግንዘብ ተቐላጢፍካ ጠንቁ ኣለሊኻ ክትፍውሶ ፈትን እዚ ብምኽንያት ሓድሽ ጠባይ ጽልዋ መዛኑ ዝምባለ ፀወታን ወዘተ ክኸውን ስለ ዝኽእል ቀጻሊ ምክትታልን ምሕብሓብን ኣገዳሲ እዩ ጽቡቕ ነገሩ ግን ዓወት ዝለመደ ተመሃራይ መቐረት ዓወት ስለ ዘሰማቕሮን እቲ ክኽተሎ ዘለዎ መንገዲ መጽናዕቲ ስለ ዘስረጾን ብቐሊሉ ሰንከልከል ባህሊ ይኮነን ይኹን እምበር ክሳብ ኣብ ዝብጻሕ ዝበጽሕ ጽቡቕ ምክትታል ወለዲ መሰረታዊ እዩ እዚ ልዕሉ ዝተጠቕሰ ንሓደ ትምህርቲ ዝጅምር ዘሎ ቆልዓ ብኸመይ ንመንገዲ ዓወት ትምህርቲ ከርግጾ ዝሕግዝ ምኽርታት እዮም ካብ መጀመርያ ብጽቡቕ እንተተዓይሉ ኸዓ ብዘየጠራጥር ዓመታዊ መደብ መዕጸዊ ቤት ትምህርቲ ኣብ ገዛና ከም እንገብሮ ንግደት ንኣንጸባራቂ ዓወት ደቅና እንእንግደሉ ድሙቕ ኣጋጣሚ ኮይኑ ክነብር ይኽእል ብኡ መንጽር ከዓ ወገግታ ብሩህ መጻኢ ደቅናን ስድራ ቤትን ርጉጽ እናኾነ ከም ዝመጽእ ዘጠራጥር የብሉን ፉትን መድሃኒት ንኣስርጾ ልምዲ ንባብ ኣብ ደቅና ሰዓት ጸጥታን ንባብ ደቅኻ ናይ ምንባብ ልምዲ እንተደኣ ማዕቢሎም ንቑሓት ሰባት ከም ዝኾኑ ኣይትጠራጠር ገለገለ ስድራ ቤታት ክርዕምኦ ጀሚረን ዘለዋ ብሉጽ ልምድተን ብትምህርቲ ጸብለሊለን ዘለዋ ኤሳውያን ስድራ ቤታት እዮም ካብተን 24 ሰዓታት ሓንቲ ሰዓት ኩሉ ኣባል ስድራ ቤት ዝንበብ ማለት መጽሓፍ መጽሔት ጋዜጣ ሒዙ የንብብ ኣብታ ሰዓት እቲኣ ዝኾነ ይኹን ዘረባ ኣይፍቀድን እዩ እዚ ከም ልምዲ ኣብ ዘዘውትሩ ስድራ ቤታት ሓድሕዳዊ ምቅንናዕ ስለ ዝፈጠር ናይ ምንባብ ልምዲ ኣባላት ስድራ ቤት ዝያዳ ድማ ቆልዑ ልምዲ ንባብ ንኸዘውትሩ ይሕግዝ እዚ ድማ ዓብ ድርኺት ንትምህርታዊ ዓወትን ሓፈሻዊ ንቕሓቶምን ይኾኖም ኣብ ሃገርና ገለገለ ስድራ ቤታት ኣብ ሰሳልስቲ ገሊአን ከዓ ኣብ ሶምን ብዙሕ ግዜ ቀዳመ ሰንበት ክገብርኦ ተዓዚበለኹም እዚ ኣዝዩ ተስፋ ዝህብ እኳ እንተኾነ ብዝያዳ ክዕየየሉ እንተኽኢሉ ሃብታም ክብሪ ንባብን ኣግእዞ ንቕሓትን ከም ዝፈጥር ኣየማትእን ኣብዚ ደቅኻ ንምንባብ ዘተባብዖምን ዝስሕቦምን መጽሓፍቲ ምሽማት ሓጋዝ እዮም ካብ ግዜ ንእስነቶም ብኸምዚ ልምድን ዝዓበዩ ቆልዑ ምንባብ ከም መሰረታውያን ተግባራት ህይወት ገይሮም ክርድእዎ ይኽእሎም ምኽንያቱ ቆልዓ ኣብ ንእስነቱ ንስድሮ እዩ ዘምልኽ ዝኾነ ስድራ ዝገብርዎ ከዓ ከም መገዳሲ ክብሪ ብምቑጻር ከም ኣካል ፍልስፍና ህይወቱ የስርጾም ቆልዓ ናይ ምንባብ ልምዲ እንተደኣ ጥርዩ ዕውት ክኸውን ከም ዝኽእል ዘጠራጥር የብሉን ምኽንያቱ ምስጢር ዓለምን ፍልስፍና ህይወትን ኣብ ንባብ ተጻዒንዩ ካብ ናብን ወለዶታት ዝመሓላለፍ ንፉዕ ጸኒሑ ኣብ መንጎ ዝሓምቕ ተመሃራይ ብኸመይ ከነንፍዖ ንኽእል ንዝብል ሕቶ ድማ ዳህሳስ ዝሰረቱ ፍታሕ ገለገለ ግዜ ብዝተፈላለየ ምኽንያታት ተመሃሮ ደቅና ኣብ ትምህርቶም ንፉዓት ጸኒሖም ክሓምቁ ይረኣዮም ጠንቂ ናይ ዘሕምቀት እዚ ስሩዕ ክትትል ስድራ ዘይምህላው ዘይተገዳስነት ተመሃራይ ኣሉታዊ ጽልዋ መዛኑ ምሕር ፍትወት ፀወታን ካልእ መዘናግዕን ክኸውን ይኽእል ስድራ ቤታት ድማ ነዚ ንምፍዋስ
ብዙሕ لعلن تحتن كبلو يرأيون قال كجانحون طبقت الرقاب لعل التمهراي كجبرون قالن دما أب جزا ممر قصيرام ويدما توسع حاجة سمرتي أبو القويان تكالات سمرتي كم هروام يجمرهم توسعن مسرتاون نجرجن قنقنيا دخام قلعة بجوب مفلاتهم بزح جزاء ولدي نتمن قنيا دخام دق أم كيف لا تقص جبروها سوسو فوص عشا يمثل بلكع تقلعة أبزخون درجات مرتي يحلو بزي قدس سلامنتايو زينا برودخام كار جميرهم ولدي كمل السوازل لوم قدامي تحتيام إزي بغتا اتحمق نوح كيكرا انت دعا ولدي كالتفوم تجنزيبما كالتفكا كفوس يخقل جزي إنا وسدا مزقيتك بؤمنصر زيادة حيلي حتت سلازخونا خايو معباي بلوصات قلعو زي زان السراح يزبحل سلازي ولدي نزحتو ملسك رخبلا مسرتا وسلازخونا زكالوم زبلا كقبرو اللوام سلامنتاي تمرتي إنا برتع سلازمته حاجة سيئنو برتعوه زيادة صوتان طلعت مصنعتنا حديرو كم معسكر مسبع المنك خير سلاز جمهرم مس ممهرانون دق تمرتون حدش زي مقراو تفطيرو اليوم انت حدش نجر اب هيوتو تغيرو ليو وزت زبل حتتات نتي بربرات انقدخام كتجنزبو يحجزكام ازي بزك المتن بكلو ترئيتو كبرك زغل ابال جزا انت زفتش ملات جنزابه محلوم انت تقايلون دحر متخخاب درار بزعبات تقداي زحتاله تمرتي اتقلعه انت ززتايو رزنتن عتبنتن اتار استي معابين نتقلعه نفسو كحقق مجبران مخنياتو حبراوي ارستن تقداسنتن صدرا نحد ابال اتسدرا انخمازن زياده حيل سلازلوم بزخونه جن اتتنقي دخمت ناي تقلعه مفلات قداوي منጭ تقدايوم ابت اوانات زختلو زلو أكيدا كله بدك يكعللك بخفتون عدامن منجدي أعللهم كابتي كابو اترخبو حابريتان توصرو تعزب ساتن تمركز كادما نتت أنكي على لغاق تحجزو فتن اتتمهارايون انتقونا نتي هلو كونتاتو دعا بتنات الكحبركا يخليقا وننبر نتبهري كامت أنكي محمغيو بلكع كالاليوس مس درجة عرمي انت مكرو ان كبرتو عيخ اللي خون سلازي نتت انكي مللاين بؤمن صرك وسر زلو عراما اكايدان كم ولدي كنحجزو مورالاون سدرابيتاون حلافنتنايوم انت زي كوينو اتبوزح غزي زرات انك محمغيو كيلا لغازو سسقم تسات منالباش نتتمهاراي مليسو تمرتي كم تطلق زغبر كخون سلازخل طاقا ايهلون نابنت اتقلعه ابت مرت زلو دليت بستفلالي مخنياتات بايتا زبيط انكلو سلازحا مقطراي مسؤو إهن مهن كي تبها هالكان ناتكا دقيق تعزبتي كي وسد كان زقبر توساخي ممرقزا وصيتو أزيو دخوميم نقاروخا صبق مدهانيت نزي قبقو حمام كم مهابي زخون سلازي اتحمرت حسو الزمخري تمهاراي كابت مهرتاو نتفتاتو كدس كلمس النعزب كم ولد دمتن اتقول عازل لو كنتاتن بمنتاي مخنياتي حم كم زلون على زقب حاجز كنقبر يقبقنا كابز دقيق مصنعة الزمنجو زبالة افتاح كخون يخقل حما نتفتات كارئت أنيحو كنفع نزداليخا نابت بالحطو نسقر لنا باستفالي مخنياتات زيادة دما بشلالتنات ولدي عبتمرتي حما نتفتات كارئت أنيحو كنفع نزداليك والعاك قبر اللوزلو عليا انتاي كخونا اللوام مبزحتو اقزيك عند مخنيات دخام نتفتات تمرتي قولعو عتو مكتتال سدرابيت كام مجمرتا زي مهلا ومخانو قليسنا نيرنا من هذا قولعا تمرت زجمر اللاك قدامي تعمت اتهبوان نتصبرا بقعات نتو قولعا بحاديو كتأمنو تخيليام ابتا قدامي عمت بفولي كتتل سدرابيت صبق بقعزن صبارق قلعة مس كل تيز رخبو مورال تدميرو عود كوينو نكقصل كام زقبرو بسفحو تقليص اللهم اتي بسان عتوب كتتل وشت او بقعاتو كان صبارق زي تحجزمو كام وصيتو حماق بقعات زمزقبه نحما كمننتو نعوت كا كم زيناتو امين اللو كخيد يرأم بسخونه ولدي نتي بستفرالي مغنياتات زحامق اولاد
ንሓዶም ንኸንፍዕዎ ክውሰድ ዘለዎ ስጉምቲ እዚ ይመስል ሓንቲ ክንርዳእ ዘለና ነጥብ ግን ብእዋኑ ዝውሰድ ስጉምቲ ዝሓሸ ኣስተዋፅኦ ከም ዘለዎ ምግንዛብ እዮም እዚ ማለት ሕማቅ ውላድና ቀልጢፍና ብዘለለናሉ ብቐሊሉ ክንቀይሮ ከም እንኽእል ዘይምዝንጋዕ ኣብ መባእታ ንብል ሳልሳይ ክፍሊ ንዘሎ ሕማቅ ተማሃራይ ሰረት ዘለዎ መንፋዓት ከተንፍዖ ካብ ንዓስራይ ክፍሊ ዘሎ ተማሃራይ ይቀልል ብዝኾነ ግን ተማሃራይ ክነፍዕ እንተደኣ ኮይኑ ማእከል መቐይሮ ንሱ ባዕሉ ምዃኑ ምእማን ከምቲ ተረልበይል ዝበሎ እቲ ዋና ባእታ መንፋዓት ድሌት ምዃኑ ዘይምርሳዕ ስለዚ እቲ ክነፍዕ ተደልዩ ዘሎ ተማሃራይ ኣመለኻኽትኡ ኣብ ትምህርቲ ሙሉእ ብሙሉእ ክቕየር ክኽእል ኣለዎ ማለት ንትምህርቲ ኣኽቢሩ ክርእዮ ኩሉ ዝከኣለካ ምኽርን ማዕዳን ምግባር ፈላሚ ተበግሶ ይኸውን ስለምንታይ ክነፍዕ ኣለዎ እንተነፊዑ እንታይ ረብሓ ሂወት ኣለዎ በብዝርድኦ ደረጃ ቋንቋን ኣምርን ንኣእምርኡ ሕፀቦም ዕላማ ምምሃር እንታይ እዩ ዝተማሃረ እንታይ ጽቡቕ መጽእ ኣለዎ ኣብ ትምህርታዊ ንጥፈታት ንፍዕ ምዃንከ ዘለዎ ርጉጽነት ንብሩህ መጻኢ ዝብህጎ ሞያዊ ክኸውን ከም ዝሕግዞን ካልእን ብዘማእከለ ኣእምርኡ ቃንዮም ምናልባሽ ብዛዕባ ርሑቕ ዘሎ ቁም ነገር መጻኢ ብዙሕ ምስ ዕድሚኡ ኣየነቓቕሖኒ ዝብል ርድኢት እንተበፂሕካ ንኣብነት ታሕተዋይ ደረጃ መባእታ ንዘለዉ ተምሃሮ ውሽጣዊ ተበግሶኦም ንምብርባር መተባብዒ ክትገብረሎም ይከኣል ብዙሕ ግዜ እውን ብዛዕባ ምንፋዕ ኣብ ትምህርቲ ዘለዎ ብሩህ መጻኢ ድሕሪ ምስባካ ምስኡ ተወሳኺ መተባብዒ ምግባር ድርብ ሓይሊ ይህልዎም በዚ ይኹን በቲ ግን ብኣዝዩ ፍሉይ ዝኾነ ግዜ ዝወሰደ ስድራ ቤታዊ ምብሃሃል ኣእምሮ ተማሃራይ ክትቅይሮ ፃዓር ተማሃራይ ከየመንካ ክመጽእ ዝኽእል ለውጢ ብምንም ተኣምር የለን እዚ ማለት ሞተረ ከይተንሳእካ መኪና ክትዝውር ምፍታን ይመስል እኩል ግዜ ወሲድካ ተማሃራይ ከም መሓይሽ ድልውነቱ እንተተዓዊትካ እቲ ዝዓበየ ስራሕ ኣይኻየለኻ ማለት እሞ እንቋ ሓጎሰካ ብድሕሪኡ ነቲ ተማሃራይ ኣብ ትምህርቱ ንኽመሓየሽ እንታይ ክገብር ከም ዘለዎ ሕተቶም ባዕሉ ግዜ መጽናዕቲ ንኽነድፍ ሓግዞ ናይ ብሓቂ ንኽመሓየሽ ጽቡቕ ጌርካ እንተደኣ ኣሚንካዮ ጽቡቕ ዝኾነ ካብ ድሌቱ ዝፈልፈለ መደባት ከውፅእ ኣብኡ ከዓ ዕቱብ ክኸውን ተኸታተሎ ብፍቓዱ መደባቱ ክውርፅ ተሓግዞም ሽዑ ነቲ ዘውፅኦ መደብ ክከታተል ኣተባብዓዮም ቀጻልን ዕቱብን ክትትል ግበረሉ እዚ ብርቱዕ ዝኸውን ኣብ ተቐዳመይቲ ዓመት እዩ ብድሕሪኡ ግን ጽቡቕ ምምሕያሽ እንተርእዩ በቲ ዝረኸቦ ምትብባዕ ነገራት እናለመፁ ክኸድዮም ኣብዚ ክንርድኦ ዘለና ግን ሰናይ ድሌት ጥራይ እኹል ኣይኮነን ምናልባሽ እዚ ቆልዓ ናብ ራብዓይ ክፍሊ እንተደኣ ኮይኑ ሓሊፉሎ እቲ ካብ ቀዳማይ ክሳዕ ሳልሳይ ዝነበሮ ሕማቅ ድሕረ ባይታ ክጸልዎ ባህርያዊ እዩ ምናልባት እውን ተስፋ ከቁርጾ ይኽእል ይኸውን ስለዚ ነዝኸ ብኸመዮም ወለዲ ክፈትሕዎ ዘለዎም ኩሉ ግዜ ትምህርቲ ኣብ ርእሲ ሓድሕድ እናሰፍሐ እዩ ዝኸይድ እቲ ኣብ ዝሓለፈ ክፍሊ ዝተምሃርካዮ ብዝሰፍሐ ደረጅኡ ኣብ ቅድሜኻ ዘሎ ክፍሊ ክጸንሕ ስለ ዝኽእል ስለዚ ነቲ ተምሃራይ ኣድላይ ዝኾነ ትምህርታዊ ሓገዝ ኣገዳሲ ይኸውን ምናልባሽ ኣብ ክረምታዊ ዕረፍቲ ኣብ ክንዲ ናይታ ቅድሚኡ ዘላ ክፍሊ ናይታ ዝሓለፋ ክፍሊ ከም ዝደግም ግበሮም እዚ ስለምንታይ ኣገዳሲ ከም ዝኾነ ዘርዚርካ ግለጸሎም ብዙሓት ኣብ ትምህርቶም ሕማቃት ዝነበሩ እሞ ብፍሉይ ክንክን ንውሽጣዊ ብቕዓቶም ብዝግባእ ብምንጽብራቕ ብደረጃ ዓለም ኣዝዮም ንፉዓት ዝኾኑ ሰባት ነዚ ሓቂዮም ዘንጸባርቖም ከም መደምደምታ እምበኣር ሕማቃት ቆልዑ ከንዕቢ እንብህግ ወለዲ ዘለና ይመስለንን እኳ ደኣ ብኣንጻሩ ብኹለንትንኦም ዕውታት ልዕሊ መሳትኦም ዝረኣዩ ብሕብረተሰቦም ተቐባልነት ዘለዎምን ሞያውያን ቆልዑ ከንዕቢና ህርድግ ንብል ስለዝኾነ ብዙሕ ግዜ ወለዲ ብኸመይ ደቆም ብዝበለጸ መንገዲ ክዕብዩ ይኽእሉ ወትሩ ምስ ሓሰብ እዮም ከም ምርኣይኡ ከዓ ኣብ ዓለም ብዛዕባ ሜላታት ኣተዓባብያ ቆልዑ ነቲ ዓውዲ ቅርበት ዘለዎም ሊቃውንቲ መብርህ ክወሃብ ንሰምዕነ ንብብን ኢና ኣብ ሃገርና ከዓ ነቲ መንነታዊ ባህሊ ኣነባብራናን ፍልስፍናናን ሰረት ብዝገበረ ሳይንሳዊ ሜላታት ንወለዲ ንምሕጋዝ ተባሂሉ ዝተወስደ ተበግሶ እዩ ብሓፈሽኡ ክርአ እንከሎ ሕብረተሰብ ዓለምና ካብ ብዙሓትን ጥምዙሓትን ውሑዳትን ብሉፃትን ቆልዑ ኣብ ምውላድ ዝያዳ እናኣመነ ይመጽእ ምህላው ኣስተውዒልናሉ ንህሎም
ሕብረተሰብና ውን እንተኾነ ከም ኣካል ሕብረተሰብ ዓለም መጠን በዚ ኣመለኻኽታን ርድኢትን እናተቃነየ ይመጽእ ምህላው ከንረጋግጽ እንተደሊና እዞም ናይ ሮም መንእስያት ወለዱ ኬና ዘለና ኣብ ክንደይ ዝኣባላታት ስድራቤት ከም ዝዓበና ብምዝካር ምስ ንሕና ክንወልዶም እንደልዮ ቁጽሪ ቆልዑ ብምንጽጻር ናይ ቀረባ ጭብጢ ክኾነና ይኽእል እዩ እቲ ዓቐናዊ ዝነበረ ሓይሊ ወሊድ ናብ ዓይነታዊ ባህሪ ክቕየር ከኣ ህልው መድረኽ ምንባር ጠርቦ ዘሎ ይመስል በዛ ዓንኬል ጠመተን ተርኢና እምበር እቲ ቀንድን ኣገዳስን መልእኽቲ ደቅና ብኸመይ ብሉጻት ኮይኖም ከዓብዩ ንኽእሎም እዩ ሎሚ ከም ቀደም ሓመዱ ልሒሱ ይዓቢ ወይ ድማ ከም ምዕባዩ ይዓቢ ዝብል ኣባሃህላ ኣብዛና ቁሸት ተቐይራ ዘላ ዓለም ስልታዊ ከም ዘይኮነ ክንግንዘቦ ዘለና ሓቂ እዩ ምክንያቱ ዓለም እናሻዕን ክትጭበጥ ዝያዳ ተወዳዳርነት ስለትዕድም ቆልዓ ምውላድ ዕጫኻ ዝህበካ ቀሊል መስርሕ ሕጊ ተፈጥረዮም እቲ ቀንዲ ነገር ግን ክንደይ ቆልዑ ኣብዚ ዓለም ጸንቢርካ ዘይኮነ ከመይ ዓይነት ብምስልኻ ዝተሰርሑ ቆልዑ ተኪእካዩ ከምቲ ሓደ ግዜ እውን ኣብዚ መደብ ገሊጽናዮ ዝነበርና ወላዲ ምዃን ቀሊል ባህርያዊ መስርሕ ምጽንባር ቆልዑ ክኸውን እንከሎ ኣቦ ወይ ኣደ ምዃን ግን ተበግሶን ጻዕርን ዝሓትት ሓላፍነታዊ ሞያ ምዃኑ ዘይምርሳ ወዲ ሰብ ብኣካላዊ ኣእምሮኣውን ማሕበረ ስምዒታውን ባእታታት ዝቆመ ምዃኑ እዚ ትሕዝቶ የብርሃልና ንሰለስቲኦም ብዘማእከለ ግቡእ ክንክን ምስ እንገብረሎም ብኹለንትንኦም ብሉጻት ዝወጾም ዘይብሎም ብሱላት ቆልዑ ከንዕቢ ይከኣል ከምኡ ኣብ ገለ ካብዞም ባእታታት ንኣብነት ኣካላዊ ዕብየቶም ጥራይ ንግደስ እንተኮይንና ከዓ እቲ ኣእምሮኣውን ስምዒታውን ኩነታት ደቅና ኣብ ዋጋ ዕዳጋ ይኣቱም ዓወትን ውድቀትን ወዲ ሰብ እምበኣር ኣብቲ ነዞም ባእታታት ንምኹስኳስ ዝተገብረ ጻዕሪ እዩ ዝምርኮስ ወለዲ ናብዛ ዓለም ቆልዑ ከነጸንብር ኣብ እናሓስበሉ ግዜ ውጽኢት ፍረ ብርክናን ውሕስነት ግዜ ዕብየትናን ከም ምዃኖም መጠን ብኹለንትንኦም ብሉጻት ጌርና ከንዕብዮም ዘይንብህግ ኣይኮናን እዚ ክንገብሮ እንተኮይንና ግን ሓያል ጻዕሪ ከም ዝሓትት ጽቡቕ ጌርና ከነስተብህለሉን ክንዳለወልን ዘለና ሓቂ እዩ ዕሸል ገና ካብ መሰረቱ ኣብ ዘመነ ማህፀኑን ከሎ ጀሚርና ክሳብ ነፍሱ ዝመለኽ ፍሉይ ኣተኩሮ ብምግባር ክንኩስኩሶ ከድልየናዩ ንደቅና ብዝግባእ እንተዳዕቢናዮም እኹል ዕጥቂ ምንባር ስለ ዝዓጥቁ ብዛዕባ መጻኢኦም ኣይክንስከፍን ኢና ከም ውጽኢቱ ከዓ ኣብ ድሕረዋይ ዕድሜና ኣብ ጽላል ዓወቶም ኬና ንዓለማዊ ምንባርና ብእወታ እናገምገምና ፍሱህ ህይወት ከንሕልፍ ንዕደል በኣንጻሩ ደቅና ብዝግባእ ብዘይምዕባይና ከሎ ገና ኣብ ህይወቶም ፍሽላትን እናሻዕን ክንሪኦም ብመጻኢኦም እንሽቁረርን ወለድን ተደኣኾና ግን ዘውድድ ጣዕሳን ኣሕምባልን ደፊእና እናስተማሰልና ክንነብር ተኽእለሎም ወላዲ ቆልዑ ድሕሪ ምውላዱ ጥራይ ዘይኮነ ወላ ቅድሚ ምምርዓው እውን ብዛዕባቶም ክወልዶም ዘለዎ ቆልዑን ብኸመይ ክዕብዮምን ወትሩ ምስተንተነዩ ኩሉ እንገብሮ ገልጠምጠም ከዓ መጻኢ ደቅና ንምጥጥሕ ምዃኑ ኣይንዝንግዕን ብዙሓት ካብ ወለዲ ግን መጻኢ ደቅና በቲ እንዋህልለሎምን እነውርሶምን ሃብቲ ጥራይ ንግምቶ ኣለና ስለዝመስለና ከዓ ወለዲ ደቅና ካባና ዝጠልብዎ ኣቦነት ወይ ኣደነት ኣብ ግምት ከየተና ናብ ምኽዕባት ሃብቲ ጥራይ ክንጓየ ንርአ ይኹን እምበር ብግቡእ ግዜኻ ሰዊእካ ዘይነደቅካዮ ቆልዓ መንደቕ ሃብቲ እንተውረስካዮውን ለካሚኡ ክኸውን ከም ዝኽእል ምስትብሃል ይሓትት ስለዚ ደቅና ብኹለንትንኦም ብሉጻት ኮይኖም ከዓብዩ ተደሊና ነቲ ዘለና ባህላዊ ኣተዓባብያ ብሳይነሳዊ መነጽር እናረኣና ነቲ ብሉጽ ጎንታቱ ብምሕያል ብኣንጻሩ ድማ ነቲ ሃሳይ ዝኾነ ገጻት ብምኽላስን ብምእላይን ክንሰርሕ ከድልየናዩ ስለዚ እምበኣር ብዝከኣልና መጠን ኣብ መስርሕ ምዕባይ ደቅና ኩለንትናዊ ክንክን ብምግባር ኣብ ህይወቶም ዕውታትን ፍሱሃትን ቆልዑ ብምዕባይ ሓላፍነታውያን ሕልናና ዘይረትዓና ወለዲ ክንከውን ይግባእ ከምዚ እንተጌርና ጥራይና ከዓ እወታዊ ትርጉም ምንባርና እነስተማቐር ስለዚ ሓደራ ምዕባይ ቆልዑ ግዜን ጻዕርን ከም ዝሓትት ብምግንዛብ ደቅና ኣብ ኩሉ መደያቶም ዕውታት ንክኾኑ ዝከኣለና ንግበር ሓደ ዓመት ክትበልዕ ኣካል ዝራእ ን10 ዓመት ክትበልዕ ኣግራብ ዝራእ ንመዋእልካ ከተጉልዓልዕ ግን ሰብ ዝራእ ዝብል ብሂል ቻይናውያን ካብ ሓቂ ዝረሓቐ ኣይኮነን ዝኸበርኩምን ዝኸበርክንን ሰማዕቲ ድምፂ ሓፋሽ ኤርትራ ኣገልግሎት ትግርኛ ብሓፈሻ
ተኸታተልቲ መረን ልቦና ድማ ብፍላይ አርእስቲ ትምህርትን ወለድን በዚህ ይጠቃለል ምስ ሰማዕናዮ ኣብ ልብና ይሕድሮ ንምሁር ስነ ሕብረተሰብን ማሕበራዊ ዕዮን ተስፋ ብርሃን ሚካኤል ደጊመ ብስምኩም የመስግኖ ንስለምክትታልኩም ድማ ክብረት ይሃበልና ሽሻን ምስግናኤ ኣብ ቀጻሊ ብኻል አርእስቲ ክሳብ እንራኸብ ሰላም እንኹልና